ስለምንታዮም ገለ ሰባት ዝህብትሙ ገለ ድማ ኣብ ዘለዎ ዝተርፉ ፍልልዩ ዘሎ ኣብቲ እትሰርሐት ስራሕ ጥራይ ዘይኮነስ ኣብቲ እትሓስበሉ መገዲ እዩ መብዛሕትኦም ሰባት ኣብ ዘለዎ ዝተርፉሉ ምክንያት ብሰንኪ ሕፅረት ስራሕ ዘይኮነስ ብሰንኪ ኣተሓሳስብኦም እዩ ጅባኻ ቅድሚ ምምላኡ ኣእምሮኻ ክመልእ ኣለዎ ሎሚ እቶም 1% ሃብታማ ዝጥቀሙሎም 9 ናይ ኣተሓሳስባ ምስጢራት ክገልጸልኩም እየ እዚኦም እንተተረዲእኻዮም መገዲ ሃብቲ ሎሚ ክትጅምሩ ኢኻ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናደልኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓድሽ እንተኮንኩም ሰብስክራይብ ግበሩ መብዛሕትኦም ሰባት ኣብቲ ዘጋጥሞም ፀገምን ዕንቅፋትን ይድህቡ ሚሊዮነራት ግን ኣብ ውሽጢ ነፍሲ ወከፍ ፀገም ዘሎ ዕድል እዮም ዝርዩ ስለምንታይ እዚ የጋጥመን ኣሎ ካብ ምባል ከመይ ገይረ ካብዚ ክመሃርን ክረብሕን ክእል በል ከም ሚሊዮነር ክትሓስብን ክትሰርሕን ዝሕግዙ 9 ነጥብታት እዞም ስዕቡ እዮም እቲ ቀዳማይ ናይ ሚሊዮነር ክእለትካ ምልላይ እቲ ቀዳማይ ስጉምቲ ሚሊዮነር ክገብረካ ዝኽእል ፍሉይ ክእለትካ ምልላይ እዩ ሕሰብ ሓደ ሚሊዮነር ንስኻ ዘይትፈልጦ እንታይ ይፈልጥ ኣብ ጉግል ሰርች ግበር ጉግል ናይ ቀረባ ዓርክኻ ግበሮ ናይ ሚሊዮነራት ስራሕቲ ኢልካ ሰርች ግበር ከም ኢንጂነር ጠበቃ በዓል ሃብቲ ሪል ስቴት ኤጀንት ዝኣመሰሉ ዝርዝራት ክመፁኻ እዮም ነዚኦም ኣብ ወረቐት ተስፍሮም ካብ 1 ክሳብ 5 ብዘሎ መዐቀኒ ድማ ክሳብ ክንደይ ፍቃደኛ ከም ዝኾንካን ክሳብ ክንደይ ፍልጠት ከም ዘለካን መዝኖ ሽዑ ክእለትካ ፈሊጥካ ትውስን እቲ ካልኣይ ምስቶም ብኣተሓሳስባ ድኻታት ዝኾኑ ዕሩኽትካ ምውዓል ኣቋርፅ ነቶም ንቅድሚት ንኸይትስጉም ዝሕዙኻ ብቁጠባን ብሓሳብን ድሑራት ዝኾኑ ሰባት ካብ ሂወትካ ክትውፅኦም እንተዘይክኢልካ ሚሊዮነር ክትኸውን ኣይትኽእልን ኢኻ ናይ ሰብ ሓይሊ ወሰን ኣለዎ ዕሩኽትካ ብዛዕባ ዕላማኻ ተገዳስነት ዘይብሎም ተስፋ ከቑርፁኻ እዮም ስለዚ እቲ ዝቐልጠፈ መንገዲ ካብቶም ንድሕሪት ዝስሕቡኻ ዕሩኽትካ ብቁልጡፍ ርሓቕ ሳልሳይ ግዜኻ ምብኻን ኣቋርፅ ግዜ እቲ ዝዓበየ ሃብትኻ እዩ ነፍሲ ወከፍ ዕድል ንግሆ ምሸት መወዳእታ ሰሙን ዋላ ክትበፅሕ ከለኻ ወይ መኪና ክትዝውር ከለኻ ፍልጠትካ ንምዕባይ ተጠቐመሉ መብዛሕትኦም ሰባት ግዜኦም ኣብ ሶሻል ሚድያ ይባኽንዎ ሚሊዮነር ክትኸውን እንተደሊኻ ግን ኣብ ሶሻል ሚድያ እውን ንሚሊዮነራት ጥራይ ክትስዕብ ኣለካ ናይቲ እትሰርሐሉ ዘለካ ዓውዲ ክኢላ ክትኸውን ኣለካ ሶሻል ሚድያ ክትጥቀመሉ እምበር ክትጥቀመልካ የብሉን ራብዓይ ንፍልጠትካ ኢንቨስት ግበር እዚ ብዙሓት ሰባት ንምቕባሉ ዝፅገሙሉ ነጥብ እዩ ኣብ ርእስኻ ወፍሪ ክትገብር ፍቃደኛ ክትኸውን ኣለካ ገንዘብ ናብቲ ዝደልዮ ቦታ ንምብፃሕ ዝሕግዝ መሳርሒ እዩ እምበር ዝእከብ ጥራይ ኣይኮነን ኢንቨስት ክትገብር ከለካ ምስቶም ንስኻ ክትበፅሑ ትደሊ ዘለካ ቦታ ዝበፅሑ ሰባት ናይ ምርካብ ዕድል የራኽበካ ሓምሻይ ኣብቶም ዓበይቲ ቦታታት ተረኸብ ካብ ባዶ ተላዒልካ ሚሊዮነር ንምዃን ምስቶም ክሕግዙኻ ዝኽእሉ ሰባት ብኣካል ክትራኸብ ኣለካ ኣብ ዓበይቲ ኣኼባታት ተሳተፍ ምስ ዓበይቲ ሰባት ዘለካ ርክብ ወሳኒ እዩ ገንዘብካ ኣወፊርካ ኣብቶም ንሳቶም ዘለዎ ቦታታት ንምእታው ፀዓር ሻድሻይ ብዛዕባ እቲ ሚሊዮነር ምርምር ግበር ኣብ ሓደ ኣኼባ ክትኸይድ ከለካ ንኩሉ ሰብ ክትላለ ኣይትፀዓር የግዳስ ነቶም ክሕግዙኻ ዝኽእሉ ውሕዳት ሰባት ምረፅ ብዛዕባኦም ኣቐዲምካ መርምር እንታይ ይፈትው ኣበይ ይርከቡ ብኸመይ ክትረኽቦም ትኽእል ኩሉ ግዜ ተዳሊኻ እቶም ሸውዓይ ከመይ ጌርካ ከም እትሸይጥ ምምሃር እቶም ዝሃብቶም ሰባት ኩሎም ከመይ ጌሮም ከም ዝሸጡ ይፈልጡ እዮም ገንዘብ ምርካብ ማለት ርእስኻን ፍርያትኻን ንሰባት ናይ ምሻጥ ክእለት እዩ እዚ ክእለት እዚ ኣብ ዝኾነ ዓውዲ የድልየካ እዩ ምሻጥ ማለት ምችሃር ማለት ዘይኮነስ ንፀገም ሰባት ሰሚዕኻ ፍታሕ ምቕራብ ማለት እዩ ሻምናይ ናይ ሚሊዮነር መለክዒታት ከኣምጥ ብዘይ መለክዒ ሚሊዮነር ክትኸውን ኣይትኽእልን ኢኻ እዚ ሒሳብ እዩ ኣብ መዓልቲ $2740 እንተረኺብካ ኣብ ዓመት ሚሊዮነር ክትኸውን ንስኻ እትሸጦ ዘለካ ነገር ሒሳብ ጌርካ ሰልዮ ኣብ መዓልቲ ክንደይ ክትሸይጥ ኣለካ እዚ ዕላማ እዚ ንጹር ክኸውን ኣለዎ ተሻይ ድኻ ምዃንካ ኣይትረስዕ መዓልታዊ ገና ድኻ ምዃንካ ንርእስኻ ኣዘኻ ክራዕ እዚ ማለት ካብቲ ክትበፅሑ ትኽእል ዓብዪ ደረጃ ገና ርሑቕ ምዃንካ ምዝካር ማለት እዩ መዓልታዊ ነቲ ናይ መጻኢ ራእይኻን ነቲ ኣብ ባንክ ዘሎ ገንዘብ ኣነጻጽሮም እቲ ራእይኻ ካብቲ ዘለካ ሃብቲ ስለ ዝዓቢ ንሱ ድማ ንኽትሰርሕ ሓይሊ ይህበካ ንሎሚ ዘዳለኹልኩም መደብ እዚ ይመስል እዛ ቪድዮ ጠቃሚት ኮይና እንተረኺብኩምዋ ላይክ ትገብሩ ኣይትረስዑ ንቐጻሊ ተመሳሳልቲ ሕሶታት ንምክትታል ድማ ሰብስክራይብ ብምግባር ስድራ ቤትና ሁኑ ዝኾነ ርእይቶ ወይ ሕቶ እንተልይኩም ኣብ ኮሜንት ሴክሽን ጻሓፉለይ ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ